راديو إرنا راديو إرنا كاب كتما باريس محلالف بإرتوران غازيت إنياتا زدالو نتسا راديو سلام أبزز اللخمو كبرا سماعتي راديو إرنا نايلومي ربع 23 سنة فنونا يجمرالو كاب 115 هاجرات إرترا تركبن 6 هاجرات راي كتابت سر كوفيد كم زي جمرات تجلسو إثيوبيا بزح حتى تزل عالم الرجع تخيدو جبسن دوب سودانن أب قدايتي إثيوبيا تهانس زل ديجا تهدسو تميايتن هذه إذاعة إرنا أرستا زينا كسمت سنحكم فنونا أفريقيا بسومن زن تطعمون كتغلليو فلما زينا بزرزر كسبلكم إرترا تركبن 6 هاجرات كساب زوان زي كتابت سر كوفيد كم زي جمرات تجلسو أبز بزحا بمداي حكم الناس مع بلا هاجرات بمأكلاي جمجم أستاد فرقي كاب حزبن سر كورونا كختبن كله بفقدو كختب نزدلي كاب 10 شمون تعمت نلعلي زعدمي زخونه زي قدما مع صوتاتن كفيتن أم صباي يركبا إسرائيل كندا بريطانيا تشيلن أمريكان لعلي 50 حدن مئتاويت كاب حزبن ناي قداماي إبره تختيبيو أب جرمن إيطاليا فرنسا سبين دما بوحدو قداماي إبره ناي تختبو بزحي سبات أستات 4 مئتاويت يبصح زاجيت أب 215 هاجرات بدمر لعلي 2.1 بليون كتابت سر كورونا فيروس توايبلو زبزحتي أب أجلجلوت زوال زلو كتابتات أسترازينيكا أب 170 هاجرات فايزر أب 9 هاجرات موديرنا أب لعلي 46 هاجرات سينوفارم أب 45 هاجرات سبوتنيك أب 4 هاجرات جنسن إن جنسن دما أب 29 هاجراتيو يغون نبر أب زرق حزي كتابتات أب منغو هابتاماتن دخاتاتن هاجرات جزيف فللي يرالو نابنت أب أمريكان كندان نميت سبات 87 دوز كتابت كقربن كله أب زبز هاجرات أفريقيا جنا نميت سبات كلت نتبع 5 دوز كتابت رايو تقربو بسنك زدما بمداي كتابت دحري تريفنا اللواز بهالا هاجرات أفريقيا زاجيت كتابت سر كورونا فيروس كركب نايز خاله بز حزبن بمأكلاي جمجم أتي بادو نتب 300 رايو كاب 215 هاجرات فتسيمن كتابت سر كوفيد زي جمرا 6 هاجرات دما إرترا بروندي تشاد تنزانيا هيتن سمين كوريانين ودبت عنا علم كتابت كشمتا نابزي كلا هاجرات أفريقان كالوت تخاتات هاجراتن بحجز نمبصح كاب مشارقة هاجرات جزيف مولاي حتى تكوانتلو إرترا تركبن هاجرات أبتي بكوفاكس زفلت ناي حجز مدب نمتاون زحلتات كم زرعيا كتكس صنيحيو أب إثيوبيا أب كلل سيداما كقاعد زنبرو مرجع بسنكي واحد ورقاقتي أب علاتو كم زي تخايدة تحبيرو أتي بسوني 21 سنة كقاعد جمر مرجع مدمسي ورقاقتي أم منغو سلسة ودي أب ملو كلل سيداما مدمس دو كبل كم زي توسنة بورد مرجع تهاجر أفليتو أت مرجع أقول مدمسي ورقاقتي أبز حلو نتس بحيتو 22 سنة كغتسل مخانون أت بورد تقيس نيرو بزيكا بكل سيداما أب بينشانغول أورمون كال كل لاتنون بسنكي سجات ستان ناي وراقت وحدن مرجع أب منغو كم زقارت تجريو بسنك ستاو كنتاتن جيجاتات ناي بدمت وراقتن أب حيالو كللات إثيوبيا مرجع 21 سنة كم زي كايد أقدمو أتبورد أفليتو أب 21 سنة مرجع زي كايدا كللاتن زوباتاتن أب مسكرم ككايدا تسرع لن كم زلو تجلسو هاجرام مرجع أب كل تأوان كفافيل ككايد زينبورن نبوزح بوليتيكا وشرحتات زعد من كوان تقنة كتجبر كم زخلقنا حلافيت بورد مرجع إثيوبيا برتقان ميدكسا حبيرا أب إثيوبيا زكازلو مرجع حبرت أفريقيا نبريزيدنت نيجيريا نبر أولسوغون أوباسانجو موكل يعزب كوانتلو بزعبا ناس أن رتعاون مخانقنا بحيال وجنات حتوتات على عيلو يركب جبسن دوب سودانن أب قدايتي إثيوبيا تانسو زلا ديغا تهدسو بزملكت ميت أكايدن بمنيستر حرشان هابتماين محمد عبد العاتي زمرح العلوايلوه جبسي ب21 سنة ناب كتما جوبا بزبصحلو مس منيستر قدايت وصاي بياتريس كماسيواني بمرخب أب قدايت طغامانايلن كلتيوم وجنات كتحابرلو زخلو عودتاتن بزملكت زتيوم لعلوايلوه جبسي ناب دوب سودان زبصح زلو حبراوي لعلواي كوميتي كلتين هاجرات أب زمتصور حمله أب كايرو سرعة خيبان مكياد مدلوات أب زكايدلو زلو وانيو إثيوبيا أور حملة كلا إبرة مملأ ماي ديغات هدسو كتتكبر مخانا أب زقلت سألو زلو وان جبسي أب لعل تهاجر تساقطن مفتار مس قربابتا أب تسعو دبلوماسيا وفري تتسأميدا تركب أب زحالة فرحي بريزيدنت جبسي عبد الفتاح السيسي ناب جيبوتي بمبصح مس بريزيدنت اسماعيل عمر قله أب تمسسال زعبا كم زتي أيرسعن
ግብፂ ምስተባብሩ ሕቶ ኣጠቓማ ናይል ዘሻቕላ ሱዳን ኣብ ዲፕሎማሲ ፖለቲካን ጸጥታን ብሓባር ንምስራሕ ሓብ ዝብል ኣብ ስምምዕ በፂሓ ከም ዘላ ዝፍለጥ እዩ كبر سمعتنا زينة تزازيملو بعوت أرجاي زدالو أفريقيا أب سمون زي كسعبيو وين سليمان كتغربيا راديو إيرنا كبر سمعتنا كابز قتيلو بعوت أرجاي زدالو أفريقيا أب سمون زي كقرب دقيمنا سنة مكتال جرمن أب ناميبيا زكايدتو جملاو هلكيت أفلتو تهب أب 19 خفل زمن هاجرات إيروبا ببزدعمن أفريقيا بمقبات جوزازين جزءاتن زجبرالو زنبرا زمنيو أب إيروبا إندستري أم معبال زنبرا هاجرات نني أفريقيا معدناتن ترنجراتن لمعنى حرشة مريتن كمزمزة عيننا وديغنالو أبتو وانتيا بأفريقيا زبزح بريت بمقبات زبزح جزءاتات زمسرتا هاجرات إيروبا ذهب تمان زحيلان يقبرن بمنبارو من زسفح جزءات حزي أبزبل مفعفح أبنحد حدن كفاتتا جميرا نيران أمونغو إيروبايان هاجرات قجت نخيل لعل بزبل سقاد دما أب شحين شومنتميتن سوانين أربعتن كساب شحين شومنتميتن سوانين حمشن ناي جرمن شانسلر نبر أوتو فان بيسمارك نجزءات أفريقيا زملكت وعلى برلين أب رأس كتما برلين جرمن توعو جرمن نزو على تصوعت أبتو وانتي إن حيلة تمتس بمبارا خوينو أب أفريقيا درو كجزءات جميرا مسنبرا هاجرات بمزرراب الجامان من مغرح زعلموني نيرو أبتو على جرمن فرنسا بريطانيا بورتغال بلجيوم اسبانيا طاليان زركبن 14 هاجرات تساتيفن حدا كوانا أفريقيا زوكلي أبزي نبرلو على دما هاجرات إيروبا أمونغن جيتشت كيجبرا بسممع نا أفريقيا جوزازين كجزاء ناي نقدي لووت كجبران تسمامعن بمسرة تسممع جزءاتها بألجيريا جميرات صنحت فرنسا جزءاتها ناب سمين معرب أفريقان مأكلي أفريقان ماداغاسكارن أصبح في حتو إنجليز كاب جبسي جميرة سودان كينيا نيجيريا كساب دوب أفريقيا أصبح فيها بورتغال نأنغولان موزامبيكن حيزا جرمن نكاميرون ناميبيان موزامبيكن قبيتا طليان إرترا سومالن ليبيان بلجيوم نديمقراطياويت ريبابليك كونغو النابلا كساب 1913 أستاد 9 مريت أفريقيا تماسيحن أب منغو جزءاتات مكيارات الناتجبر دما كساب 1967 صنيحن جرمن جزءات ناميبيا جرمن دوباوي معرب أفريقيا زبل سميا أتميغة تانيرا كم كل جزءاتات نجادون ميسيناويان جرمن ناب دوب معرب أفريقيا كاب دك أبات نيشتمريت بمجزائم بوتاحيزم دحيرهم منقسي بسراوي تسنيو ببزحي سفارو بممزاء بحيلي الناس فحفحيهم نملا اتا ناميبيا التطوع زر الحجر أب 1984 جزيهم ما جزءات جرمن الناس فحفحي أبزو متقلو زنبرا اوان كاب نحرشا زخون مريت كاب دك أبات يمزعنيرو دك أباد دما قلايو ويدما سلاحتنياتات كخونو يقددو نيروم أبتو وانتي ناميبيا أوفامبو كافانغو هيرورو دامارا ناما سانن كالوتن زبالو دك أباد زغموتلا مريت يانيرا زبزحو خابزيوم بقوسنات زنابرو سبخ ساقم كخونن كالو قلدما هادينوم زمقبو أسابيوم نيروم منقسي جرمن مش جمرقن نحرشاز خوون سفيح مريت نجرمناويان سفارو كوهاب بمجمارو دكبات كابزت اقاملوز نبرو مريت كدفوقو زتتحزو دما قيلاتاتن سرحتنياتاتن كخونو بمجماروم قال دكبات حيلي استحوصو تقاومو كسمعو جميروم جرمن أب ناميبيا ورك دحر مركبا ناوشتا هاجر سنتيقو زاتو من قد بابر حنيصة ببزحي جرمناويان عدنتي كمتون زيادة مريت كقبتون جميروم إذا دما نتدرو جميروز نبرة تقاومو دكبات أنها هيروا أبشان شعتميتن سلستن هيدريك ويتبوان ساميل مهارون زتبالو ناميبياويان مثل مريت أب تحت زبل من ععاب جمرو نامان هيرونن زتبالو أهزاب ويبيرات دما سعبوهم أبشان شعتميتن 4 نعبنياتات هندبتاو متقعتي بمكياد أستاد 150 جرمنايان سفارو قتيلهم
ቀፂሉ ግዛት ጀርመን ነቲ ዝተለዓለ ተቃውሞን መጥቃዕትን ግብረ መልሲ ንምሃብ ክሳብ 1908 ዝቐጽለ ኣብ ልዕሊ ኣህዛብ ናማን ሄሮንን ሓያሎ መጥቃዕትታት ኣካይዶም ወተሃደራት ጀርመን ንዝረኸብዎም ሰባት በኣልማማ ክቐትሉን ከለዉ ንዝሓዝዎም ድማ ኣብ መዳጎኒ ማዓስከራት ኣሲሮም ብጥሜት ከም ዝሞቱ ገይሮምዎም ንዝተረፉ ድማ ናብ ምድረ በዳታት ናሚብያ ብምስዳድ ብጥሜትን ጽምእን ከም ዝሞቱ ገይሮም በዚ መጥቃዕትታትን መቕተልትን ኣዝዩ ዘስካሕክሕ ጃምላዊ መግረፍትን ኣስታት 3/4 ካብ ህዝቢ ሄሮሮን ፍርቂ ካብ ህዝቢ ናማን ካብ ገጽ መሬት ተደምሲሶም ብድምር ልዕሊ 100,000 ሰባት ተቐቲሎም በዚ ድማ ኣብ 20 ክፍለ ዘመን ናይ መጀመርታ ጃምላዊ ህልቂት ተመዝጊቡ ናሚብያ ክሳብ 1920 ኣብ ትሕቲ ግዛት ጀርመን ጸኒሓ ኣብ ቀዳማይ ኩናት ዓለም ዝተዳኸመ ጀርመን ኣብ ናሚብያ ዝነበሩ ወተሃደራታውን ብሰራዊት ደቡብ ኣፍሪቃ ስዕረት ገጢምዎም ቀፂላ ናሚብያ ክሳብ 1990 ብመጉዚትነት ኣብ ትሕቲ ከፋፊልካ ምግዛእ ኣፓርታይድ ብደቡብ ኣፍሪቃ ተመሓዲራ ጀርመን ናሚብያ ትገዝኣሉ ኣብ ዝነበረት እዋን ወርቂ ኣልማዝ ጎማን ካልእ ማዕድናትን ካብታ ሃገር ባሕጊጋ ወሲዳን ሃብታ ከተኻዕብት ሓጊዝዋን እዩ ኣብዚ ሕጂ እዋን በልፂጋ እትረአ ወደባዊት ከተማ ሃምቡርግ ጀርመን ከም ኣብነት እንትወሲድና ኣብቲ እዋንቲ ካብ ዝበልጸጋ ከተማታት እያ እንተኾነ ጀርመን ንመግዛእታዊ ታሪኽ ክትዓብጦ ወይ ድማ ኣዝዩ ትሕት ግምት ክትወያ ጸኒሓ ኣብ መጻሕፍቲ ታሪኽን ኣብያተ ትምህርትን ከምቲ ዝግባእ ነቲ ታሪኽ ከተመሓላልፎ ብዘይምኽኣላ ኣብዚ እዋን ሓያሎ ጀርመናውያን ኣብ ናሚብያ ብዛዕባ ዝተገብረ ዘለዎ ማፍልጦ ኣዝዩ ትሕት እዩ ጀርመን ብፍላይ ንህልቂት ኣህዛብ ናማንን ሄሮሮን ከም ህልቂት ወይ ጀኖሳይድ ኣፍሊጦ ከያበቶ ጸኒሓ ካብ 2015 ንድሓራት ሒዛ ግን ምስ መንግስቲ ናሚብያ በተደጋጋሚ ርክባት ብምክያድ ነቲ ህልቂት ከም ህልቂት ክትቆጽሮን ካሕሳ ክትከፍልን ተሰማሚዓላ ብመሰረት እቲ ተበፂሑ ዘሎ ስምምዕ ጀርመን ኣስታት 1.3 ቢልዮን ዶላር ክትከፍል እያ እዚ ገንዘብ ኣብ ዳግመ ህንጻት ሃገርን ምኽፋል ካሕሳን ከም ዝውዕል ጀርመን ዝፈጸመቶ በደል የቕረ ክትብለሉ መርኣያ ከም ዝኾነ ሚኒስተር ወጻኢ ጉዳያት ጀርመን ሄኮ ማስ ገሊጹ ናሚብያ ብወገና እቲ ብመንግስቲ ጀርመን ዝተወስደ ፍልጦ ኣብ ሕውየት ዝተፈጸመ በደልን ዘሰዓቡ በሰላታትን ሓጋዚ ከም ዝኾነ ጋዜጣዊ መግለጺ ቤት ጽሕፈት ፕሬዝደንት ሃገር ኣፍሊጡ እንተኾነ ወከልቲ ኣህዛብ ናማን ሄሮርን ንሕና ዝተበደልና ኣህዛብ ክንስና ኣብቲ ኣብ መንጎ መንግስታት ናሚብያን ጀርመንን ዝተኻየደ ዝርርባት ኣይተሳተፍናን እቲ ዝወሃብ ካሕሳ ብቐጥታ ንዓናዩ ክወሃብ ዘለዎ ብምባል ነቲ ጀርመን ኣቕሪባቶ ዘላ ናይ ካሕሳን የቕሬታን መደብ ነጺጎም ኣለዉ ግብፂ መሸጣናውቲ ኣካላት ኣብ ማሕበራዊ መራኸቢታት ኣብ ዝሓለፈ 10 ዓመታት ብፍላይ ድማ ካብ 2009 ክሳብ መፋረቕ 2015 ኤርትራውያን ስደተኛታት ኣብ ሲና ግብፂ ተጨውዮም ኤርትራውያን ስደተኛታት ጅሆ ተታሒዞም $10,000 ዶላራት ክኸፍሉ ተስገዲዶም ኤርትራውያን ስደተኛታት ኩሊቶም ተሸይጡን ካልእ ዝብሉን ንኽትሰምዖም ኣዝዮም ዘስካሕክሑ ዜናታት ምስማዕ ልሙድ ኮይኑ ነይሩ ምሻጥን ምውሳድን ናውቲ ኣካላት ብፍላይ ድማ ኩሊትን ከብድን ኣብ ልዕሊ ኤርትራውያን ጥራይ ዘይኮነ ኣብ ልዕሊ ሱዳናውያን ኢትዮጵያውያን ሶማላውያንን ካልኦት ኣፍሪቃውያንን እውን ተኻይዱ እዩ ስደተኛታት ናብ ውሕስ ዝብልዎ ቦታ ክስደዱ ወይ ናብሮኦም ንምምሕያሽ ካብ ሃገሮም ወፂኦም ካብን ናብን ንምጉዓዓዝ ኣብ ኢድ ኣስገርትን ሰምሰርትን ከምኡውን ኣብ ትሕቲ ዕጡቓት ዝኣትዉ ብምዃኖም ኩሉ ግዜ ህይወቶም ንሓደጋ ዝተቓልዕትን ህይወቶም ኣብ ትሕቲ ውሳነታት እቶም ዝሕዝዎም ኣካላትን ትወድቕ ገለ ካብቶም ስደተኛታት ናብ እስራኤል ይኹን ናብ ኤሮጳ ንምኻድ ካብን ናብን ኣስገርትን ሰምሰርትን እናተቐባበሉሎም ጉዕዞኦም ዘካይዱ ብምዃኖም ኣብ መንጎ በቶም ኣስገርትን ሰምሰርትን ዝሕተትዎ ገንዘብ ክኸፍሉ እንተዘይክኢሎም ኣብ ሓደጋ ዝኣትዉ ክኾኑ ከለዉ ገለ ድማ ኮነ ተባሂሉ ተጨውዮም ብህይወት እንከለዉ ከፋል ኣካላቶም ተወሲዱ ክሞቱ ዝግደፉ እዮም ነይሮም እቲ ዝግበር ገበናዊ ዘይሕጋዊ ምውሳድ ናውቲ ኣካላት ብምትሕብባር ቀቢላ ቤደዊንን ክኢላታት ሕክምናን ዝግበር ዝነበረ ኮይኑ ኣብ ሆስፒታላት ግብፂ ብፍላይ ድማ ከተማ ካይሮ ቅያር ናውቲ ኣካላት ንዘድልዮም ሕሙማት ይሽየጥ ነይሩ
ኣብ 2016 እቲ ጉዳይ ደው ንምባል መንግስቲ ግብፂ ብዝገበሮ መርመራ ላዕለዎት ሓካይምን ነርሳትን ዝርከብዎም 45 ሰባት ኣብ ትሕቲ ቀይዲ ክእቱን ከሎ ኣብ ሞዓል ገበን ዝተቐባበለ ሚልዮናት ዶላራት ድማ ሃጊሩ ነይሩ። ዘይሕጋዊ መሸጣ ናውቲ ኣካላት ድማ ዝሃደ ይመስል ነይሩ። ብዘይካዚ ኣቐዲሙ ኣብ ግብፂ ናውቲ ኣካላት ምሻጥ ፍቑድ እኳ እንተነበረ መንግስቲ ሃገር ኣብ 2010 ብዘተኣታተው ሓድሽ ሕጊ ዝኾነ ዝግበር ናይ ናውቲ ኣካላት ምስግጋር ካብ ቅድሚ ምሟቶም ብልግሲ ዝወፊ ሰባት ጥራይ ዝውሰድ ክኸውን ኣጽዲቑ ብምንባሩ መሸጣ ናውቲ ኣካላት ብሕጊ ክልኩል እዩ። ማዕከን ዜና ቢቢሲ ኣቐዲማ ኣብ ዝገበረቶ ስቱር መርምራዊ ጸብጻብ ዘይሕጋዊ ምስግጋር ናውቲ ኣካላትን መሸጣን ናይ ጎደና ምስጢር ከም ዝኾነን ሕጂውን መሸጣ ናውቲ ኣካላት ብዓብዩ ይካየድ ከም ዘሎን ዝህሰይ ዘለዉ ድማ ኣፍሪቃውያን ስደተኛታት ከም ዝኾኑን ሓቢራ ነይራ። ኣብዚ ሎሚ ቅነ ድማ ስምምዕ ምሻጥ ኣካላት ኣብ መራኸቢ ብዙሓን ከይተረፈ ሰባት ክዘራረቡሉን ክወዓዓሉሉን ርኡይ እናኾነ ይመጽእ ከም ዘሎን ምስኡ ብዝተሓሓዝ መንግስቲ ግብፂ 4 ሰባት ኣብ ትሕቲ ቀይዲ ከም ዘእተወ ክፍለጥ ተኻኢሉ። በዚ ድማ ኣብቲ ሃገር ኩነታት መሸጣ ኣካላት ወዲሰብ ገና ህልዊ ከም ዝኾነ ክፍለጥ ተኻኢሉ። ኣብ ግብፂ ኣስታት 5 ሚልዮን ናይ ፖለቲካን ስራሕ ከናድዩ ዝተሰደዱ ስደተኛታትን ክህልውን ከለው በመንገዲ ላዕለዋይ ኮሚሽን ስደተኛታት UNHCR ዝግበር መስርሕ ምቕባል ስደተኛታት ነዊሕ ግዜ ዝወስድ ኣብ ልዕሊ ምዃኑ ሓያል እውን ናይ ስደተኛ መንበሪ ወረቐት ብቑዕ ምኽንያት የብልኩምን ተባሂሎም ይንጸጉ። በዚ ድማ ኣብ ግብፂ ሽቕለት ኣልቦነት ኣብ ልዕሊ ምህላው ናይ ስደተኛ ወረቐት ዘይብሎም ድማ ስራሕ ኣብ ምርካብ ዝያዳ ይሽገሩ። ሽቕለት ኣልቦነትን ንኤውሮጳ መስገሪ ዝኾኖም ገንዘብ ንምንዳይን ሓያሎ ስደተኛታት ናውቲ ኣካላቶም ክሸጡ ከም ዝቕሰቡ ከም ዝሰማምዑን ገለ ድማ ኣካላቶም ተወሲዱ ከብቅዕ መብፃዓ ዝተኣትወሎም ገንዘብ ከም ዘይክፈሉ ይግለጽ። ኣብ ግብፂ ዘይሕጋዊ ምግዛእ ኩሊት ካብ ስደተኛታት ኣስታት $8,000 ክበጽሕ እንከሎ ኣሕመድ ዝተባህለ ሱዳናዊ ስደተኛ ኣብ ዝሃቦ ሓበሬታ ኩሊቱ ክሸይጥ $8,000 እኳ እንተተሰማምዐ ኦፕሬሽን ምስ ገበረ መደንዘዝ ወኪኦም $50 ጥራይ ኣብቲ ራእሱ ገዲፎም ኣብ ሓደ ክፍሊ ደርቢዮሞ ከም ዝኸዱ ገሊጽ እዩ። ሂባ ዝተባህለት ካልእ መንነታ ዘይተገልጸ ጓል ኣንስተይቲ እውን ኣብ ልዕሊኣ ተመሳሳሊ በደል ከም ዝተፈጸመ ሓቢራ። በዚ ድማ ኣስታት 400 ናውቲ ኣካላቶም ክሸጡ ዝሰማምዑ ስደተኛታት ዝእተወሎም ናይ ክፍሊት መብፅዓ ከም ዘይረኽብዎ ወይ እውን ብውሕዱ ከም ዝኸፈሉ ተገሊጹ። እቶም ስደተኛታት ኣብ ልዕሊኦም ዝወረደ በደል ብሕጋዊ መስርሕ ከይረኻኽብሉ ንባዕሎም ሕጊ ጥሒሶም ነቲ ናይ መሸጣ ውዕል ይኣትውዎ ብምዃኖም ንገዛእ ርእሶም እውን ኣብ ዳግማይ ሓደጋ ከይእቱ ናብ ፖሊስ ካብ ምጥራዕ ከም ዝቁጠቡ ሓቢሮም። ነዚ ዝተረድኡ ኣስከርቲ ናውቲ ኣካላት ኣብ ልዕሊ ስደተኛታት በደል ከም ዝፍጽሙ ተፈሊጡ። ኣብታ ሃገር ሰሙናዊ ካብ 20 ክሳብ 30 ዘይሕጋዊ መሸጣ ናውቲ ኣካላት ክግበር እንከሎ እዚ ኣብ ናይ ብሕትን መንግስታውን ሆስፒታላት ብስቱር ከም ዝካየድ ሓደ ካብቶም ነቲ ውዕላት ዘሰላስል ምስሉ ተኸዊሉ ኣብ ዝሃቦ መግለፂ ሓቢሩ። ንሱ ኣብ ግብፂ ገንዘብ እንተለካ ኩሉ ነገር ከም ዝከኣል እቲ ካብ ስደተኛታት ዝሽምትዎ ናውቲ ኣካላት ብዘይካ ንግብፃውያን ንኻልኦት ዜጋታት እውን ከም ዝሸጥሎም ሓቢሩ። ግብፂ ብብዝሒ ሕሙማት ኩሊት ካብ ዝረኣየለን ሃገራት ዓለም ኮይና ኩሊቶም ተበላሽዩ ብልግሲ ብዝተወፈየ ኩሊት ክቕየረሎም ንዓመታት ናይ ዝጽበዩ ሰባት ቁጥሪ ኣዝዩ ብዙሕ ከም ዝኾነ ይዝግለጽ። ገለ ሰባት ምጽባይ ስለ ዝነውሖምን ኣብ መንጎ ምጽባይን ከለዉ ከይሞቱ ዝሰግኡ ብምዃኖምን ናብ ዘይሕጋዊ ምስግጋር ከም ዘማዕድዉ ኣብ ልዕሊኡ ድማ ኣብ ግብፂ ብዝቐለለ መንገዲ ዘይሕጋዊ ኩሊት ክርከብ ዝከኣል ብምዃኑ ኩሊት ንምቕያር ካብ ካልኦት ሃገራት ብፍላይ ድማ ስዑድ ዓረብ ዝመጹ ኣለዉ። መብዛሕትኦም ስደተኛታት ኩሊቶም ብ5 ክሳብ $8,000 ክሸጥዎ እንከለዉ እቶም ኩሊቶም ተበላሽዩ ቅያር ዝገዝኡ ድማ ካብ 40 ክሳብ $200,000 ከፊሎም ኩሊቶም ይቕይሩ። በዚ ድማ ግብፂ ኣብ ሰሜን ኣፍሪቃን ማእከላይ ምብራቕን ቀንዲ መዋፈሪት ዘይሕጋዊ ንግዲ ናውቲ ኣካላት ክትከውን ኣብቂዕዋ ኣሎ። ኣብ ሲናይ ብሓይሊ ናውቲ ኣካላቶም ዝተወስደሎም ብኡን ብኡ ክመቱ እንከለዉ እቶም ባዕሎም ብፍተቶም ዝሸጡ ድማ እኹል ሕክምናዊ ክንክን ዘይግበረሎም ብምዃኑ ኣብ ቀጻሊ ሕማምን ስነ ኣእምራዊ ጭንቀትን ይርከቡ። ብዓለም ደረጃ ዓመታዊ ኣስታት 10,000 ዘይሕጋዊ ናይ ናውቲ ኣካላት ምስግጋር ክግበር እንከሎ ቻይና፣ ፊሊፒንስ፣ ህንድን ግብፅን ኣብቲ ዘይሕጋዊ ተግባር ኣብ ቅድሚት ተሰሪዐን ይርከባ። ሬድዮ
ኤረና ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና سلام كمي تقنيو فتوح تخاتلت مدب تطعم سريديرنا زيتو الربع زغربلكم مدبكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا اب مدب ساعتنا ترغبنا لنا كساف تصامي مدبنا مسانا حبيركم بخبر خصن حزو دماكم ادالونا اقرب المدب تسفيت يوهانسي سناي مكتتال راديو إيرنا سلام فتوات غاتلتي السبت حستو بإنجنير كبراب تولد مدهنن دكتور موسى تسفا جيرجسن كابستدالوت برخات قداموت زر اسلام مصحف استوسدق خونيو معرف كلته اقاو معدن ام حددرون ماتوي اكباس درابيتات حد اندا وي غزاي فترا اذن زقوما انداتا دما بوغنان بتولدن بلمدن بخال استفلالي مخنياتن اب حد بوتاي سفرامو بحبار بزوننو مريت كوينن دما ناي حبار زخونه محدارن سرعتن يوننا زياتهم ناي حبار زخونه محدارن سرعتن يوننو نزمصن صلا دما بحباري كلاخلا زبز حاب كبسا ارترا زركب عدتات ابرخ زبله غوبون زي حرس بوتاز تدكوناين زدما نزمص صلاين مكلخال مچو اب رئس منبارو نتزحرس مريت اهص اببن كمون بسنك زناب زبزحي كاب تعدي زورد دخعي ناب تقراوتي مالت قرات قدنا زحرس بمتقام يلمعو نبرو اب رئس زي دارغا خلن عدتات كما يزلو بوتا بزح كير حقاين زدكونا زنبرا دحري اوانات جن قال خبتن عدتات زتقامال زنبرا ماي سلازنصف وي زنقص كشغران كغعزان استگددا عدتات اللوا نغره منگدنا غنا ماي اتبل قدم طبقو مس بزحات اسمات اتزوتر كوينا منالبات ادلاينت ماي اب سفرا يخون اب حرشاون ناي موغاسه هيوتن كساب كنديا قداس منبارو تأمت كوينات سمعنا نابنت قال اسمات عدتات ماي كم قدمه طبقوز تقما نمتقاس ماي عيني ماي سراو ماي لحم ماي دما ماي لام ماي عيلا ماي حا ماي عدقا ماي حنسه ماي نفحي ماي حصا وزته اب 10 تخفل الزمن اوروباويان بصحتي كم زملكتو ماي اب مدكان حد عدي ازيو قداس ترى منبارو يطوسو اف تاريخنا خمس حبر دما بزحات عدتات ماي كسب كندي عابيا قداسنت كم زنبرو يغلصيوم ازاف تاريخنا نبلو زلنا اسفافرا حبرتسب كبسا زبزح غزي حتو هلاوز ستن نحبكال تقميز وعلن ماي اب قمت بمأتاو يوسن كم زنبري زنتو نمتاي نفسو كف كم زعينة سمزلو عدي ماي كم اكال سما كم زو سدتقنا نناتا زخونه تاريخاو تحستو سلزهلوا بمصنعت من رقاقاز ادلاي مخونه نبل قدم ابز بزح عدتات بتزمادي ناي مريت صبت بزح سلازينبره ابت عديز عبيو دق اقوالن مالتا قسما كال بستفلالي مخنيات زمصو كند سب مسكونو قبر هابونا يلوم الزحاتو بقللو يرخبو نبارو دحرقن مريتاي نهبن نابعد بهم كيدو مالت انا تزوتره بمخادو يفلات انتو خونه زوم دق اقوال بزي فقاد نايتهم دق ابات كمتهم دق ابات ابت عدينا محدار ريم ويمسلاي نبرمن بحقها تنابر بشاماخات قبر
ሪም የረማርም በትሪ የተሃርም ዝብላ ምስላታት ኩል ጊዜ ብግብሪ ኸይተረፈ ይጥቀሙለን ነበሩ ስፍሕ ዝበለ መሬት ዝውንኑ እሞ ካብቲ ዓዶም ወፊሮም ክሓርሱዎን ክጓሲሉን ዘይክእሉ እንተኾይኖም ኣብቲ ቦታ ይሰፍሩ እዚ ድማ ምሕዳር ወይ ድማ ሰፈር ይበሃል ኣብ ገለ ቦታታት ድማ ምስ ምንዋሕ ጊዜ ምሕዳር ወይ ሰፈር ናብ ዓዲ ክቕየር ይኽእል በዚ መንገዲ እዚ ዝቖመ ዓድታት እውን ውሑዳት ኣይኮናን ገዛውቲ ኣብ ኩሉ ኸበሳ ኤርትራ ህድሞይ ዝነበረ ኣብ ገለገለ ቦታታት ብፍላይ ኣብ መምሕዳራት ገዛውቲ ወይ ግዜያዊ ኣጉዶ ወይ ደለሳታት እዮም ዝዝውተሩ ዝነበሩ ኣብ ማሕዳር ዓዲ ቀደም ክብል ሹም ኣሕዋት ድሕሪ ድማ ጭቃ ወይ ድማ ዳኛ ይበሃል ነበረ ጭቃ ዝብል ስም ኣብ 19 ክፍለ ዘመን ዝመፀ እምበር ቀድሚኡ ከም ዘይነበረ ገለ ሰባት ይገልጹ እቲ ጭቃ ዝብል ስም ኣገዳሲ ትርጉም ዘለዎ ኮይኑ መራኸቢ ወይ መላገቢ ክኸውን ከሎ ልክዕ ኣብ ሓደ ምስራሕ መንደቕ ጭቃ ንኽልተ እምኒ ከም ዘላግብ መጠን ጭቃ ዓዲ ድማ ንህዝቢ ዓድን ንመንግስትን የራኽብ ካብ ዝብል ኣመር ዝመፀ እዩ እዚ እቲ ዝለዓለ በዓል ስልጣን ናይቲ ዓዲ ኮይኑ ብመዋቕር ምምሕዳር መንግስቲ ድማ እቲ ዝተሓተን ወርሓዊ ደሞዝ ዘይብሉን ሰራሕተኛን እዩ ተፀዋዕነቱ ድማ ናብ ምስለነ ማለት ኣመሓዳሪ ንኡስ ወረዳ ነበረ እዚ ምስለነ ትርጉሙ ተምሳላይ ወይ ከምናተይ ማለት እዩ መምሕዳር ደረጅኡ ልዕሊ መምሕዳር ዓዲ ጭቃሹም ኮይኑ ነቲ ቅድመ መግዛእቲ ኢጣልያ ንብሹም ጉልቲ ዝፍለጥ ዝነበረ ኣመሓዳሪ ዝተክዐ ይመስል ጉልቲ ካብ ጎለተ ዝብል ቃል ዝወፀ ኮይኑ ንጉስ ንሓደ ውልቀ ሰብ ወይ ነገድ ወይ ድማ ሓደ ገዳም ንኽቕመጠሉን ክጥቀመሉን ተባሂሉ ከም ውዕለት ዝውሃብ ዝነበረ ግና ንወደባት ጥራይ ዘተኮረ መሬት ነበረ ጭቅነት ዝውሃብ ዝነበረ ግና ንወደባት ጥራይ እዩ ጭቃ ዝሽየም ብባይቶ ዓዲ ኮይኑ ሽሞቱ ግና በምስለነ ተቐባልነት ክረክብ ኣለዎ ጭቃ ኾነ ካልእ ኣብ መምሕዳር ዓዲ ዝምረፅ ሰብ ዓዲ ኣብ ባይቶ ተኣኪቡ ንዝመረፆ ሰብ ቆፅሊ ኣውዲቑ ንስኻ ተሓይሽ ኣመሓድረና ተባሂሉ ይልመን ነበረ እምበር ኣነ ኸመሓድረኩም ወይ ኣነ ክሽየም ምባል ፍጹም ነውሪ ነበረ እዚ ብዓዲ ደረጃ ጥራይ ዘይኮነ ብወረዳ ደረጃ ዝምልከቱን ኮይኑ ንረኽቦ ጭቃ ዓዲ ሩኡይ ጌጋ ወይ ገበን እንተዘይፈጺሙን ከምኡ ድማ ዓዲ እንተዘይተቃወሙን ኣገልግሎቱ ክሳብ ዝከኣሎ ወይ ድማ ክሳብ ግዜ ሞቱ ዝቕፅል ኣሓ ዝወዓልዎ ጓሳ ይፈልጥ ነገር ዝወዓሎ ጭቃ ይፈልጥ ከም ዝበሃል ጭቃ ናይታ ዘመሓድራ ዓዲ ሙሉእ ኩነታት ኣፍልጦ ክህልዎ ብመንግስትን ህዝብን ትፅቢት ይግበረሉ ነዚ ድማ ኩል ግዜ ኣብ ዓዲ ክቕመጥ ኣለዎ ዝበሃል ኣገልግሎቱ ኣብ ውሽጢ እቲ ዓድን ስፍሓት መሬቱን ዝውስኖ ኩሉ ናይ መማሕዳርን ዳኝነትን ሓላፍነት ኣለዎ ንኣብነት ካብ መንግስቲ ትእዛዛትን መምርሒታትን ተቐቢሉ ንህዝቢ ዓዲ የመሓላልፍ ዓመታዊ ግብሪ መንግስቲ ካብ ህዝቢ ዓዲ ይእክብን ንመንግስቲ የረክብን ንኽልተ ሰብ ነገር ደቂ ዓዲ ዳኒ የተዓረቕ የማጉት የጫብጥን ውሳኔ ይህብን ባይቶ ፀዊዑ ዓዲ ይእክብን ዛዕባ ባይቶ ይመርሕን ከምኡ ድማ ድሕሪ ውሳኔኡ ይግባይ እንተዳእ ተባሂሉ ነቶም ሰብ ነገር ሒዙ ናብ ምስለነ ወሲዱ ኣብ ቅድመ ምስለነ ጭብጥታቶም የፍስስ በቓሊ የረክብ ጉዳይ ክልተ ሰብ ነገር ወንጀል ዝተሓወሰ እንተኾይኑ ዳኛቲ ጉዳይ ናብ ፖሊስ ወይ ምስለነ ያሕልፎ ዝተፈላለዩ ንዓዲ ዘገልግሉ ኮሚቴታት ኣብ መምራፅን ምጽዳቕን ይተሓባበር ኣብቲ ዓዲ ዝረአ ወይ ዘጋጠመ ተርእዮታትን ሓደጋ ከብፅሕ ዝኽእል ኣጋጣሚታትን ንኣብነት ከም ፀጥታዊ ኩነታት ወራር ኣንበጣ ባርኖስ ወዘተ ካልእ ዓይነታት ተጻብኦታትን
ኣብ እዋኑ ንመንግስቲ ይሕብር ወዘተ ጭቃ ካብቲ ዝኣከቦ ዓመታዊ ግብሪ መንግስቲ 10 ሚእታዊት ይረክብ ድሕሪ ግዜ ደኣ እናተረፈ ኸይዱ እምበር ኣብ ዓዲ ንተስካር ንመርዓ ወይ ንበዓል ካብ ዝተሓረደት ከብቲ ልሳነ ማንካ ዳቢትን ልሳንን ካልእን ናይ ምርካብ ሪም ነበሮ ጭቃታት እውን ደናብ መግዛዝ ገንዘብ ክወስዱ ብሕጊ እንዳባ ፍቑድ ነበረ ዳያኑ ፍሉጥ ደመወዝ ስለ ዘይነበሮምን ከምኡ ድማ ብሰንኪ ናይ ዳኝነት ላዕልን ታሕትን ምባል ሓርሻዊ ስርሖም ብግቡእ ከሳልጡ ስለ ዘይክእሉ ብዙሓት ሰባት ድኻታት እዮም ነይሮም ዝብሉ ኣለዉ እንተኾነ ግን ገሊኦም ድያኑ ጉልበት ገባሮ ናይ ደቂ ዓዲ ኣይጥቀሙን ነይሮም ወይ እውን ሃብቲ ኣይድልቡን ነይሮም ማለት ኣይኮነን እቶም ዘመሓድርዎ ደቂ ዓዶምን ኣሕዋቶምን ከየማርርዎም ስለ ዝፈርሁ መብዛሕትኦም ድያኑ ደናብ ወይ ኣድልዎ ኣብ ዳኝነት ወይ ድማ ጉቦ ክቕበሉ ኣይደልዩን እዮም ዝነበሩ ኢሎም ዝምስክሩ እውን ብዙሓት ሰባት ኣለዉ ኣብ ባይቶ ዝተመርፀን ዝተወሰነን ጉዳይ ተቐባልነት መታን ክህልዎ ስምዕቲ ሃብ ሓደ ፍሉጥ ወይ ልሙድ ቦታ ብዓውታ ተነጊሩን ተኣውጁን ኣብ ዓዲ ዝተፈልጠ ባይቶ ዝተወሰነ ነገር እምበር ብሕቡኡን ብውሕዳት ደቂ ዓድን ዝተወሰነ ነገር ተቐባልነት ኣይነበሮን ብባይቶ ዓዲ ዝተመርፁ ዓዲ ዝነባብሩ ሽማግለታት እውን ኣለዉ ምምሕዳር ዓዲ ኣመሓደርቲ ዓዲ ብብዝሕን ብዓይነትን ኣቃውምኦምን ካብ ዓዲ ናብ ዓዲ ዝተፈላለዩ ክኾኑ ይኽእሉ እዮም ኣብ ገለ ቦታታት ካብ ሓደ እንዳ ወይ ገዛ ክኾኑ ይኽእሉ ወይ ድማ ሓደ ወይ ካብኡ ንላዕሊ ካብ ነፍሲ ወከፍ እንዳታት ክኾኑ ይኽእሉ ቁፅሮም ከከም ምብዛሕ እንዳታት ወይ ገዛውቲ ክፈላለ ይኽእል መብዛሕትኡ ግዜ ግን ኣብ ነፍሲ ወከፍ ጉጅለ ብፍቕዲ 3 እዮም ዝኾኑ ነይሮም ዝበዝሕ ግዜ ኣብ ዘምስዕቡ ጉጅለታት እዮም ዝምደቡ ነይሮም እሳቶም ድማ መነባበርቲ ሽማግለ ዓዲ ለ ወዳእቲ ነገር ዓቋሮ ወይ ጸረብቲ ሰሓብቲ መጽዓን ረ ነበራታት ወይ ዘራዖ ሕርሻውን ዝተሓዝአ መሬትን ኳደረታት መነባበርቲ ሽማግለ ዓዲ ብዙሖም ካብ ዓዲ ናብ ዓዲ ዝተፈላለዩ ኮይኑ ዝበዝሕ ግዜ ግን 3 ሽማግለ እዮም ዝምረፁ ብባይቶ ዓዲ ድማ ይምረፁ እቲ ቀንዲ ዕማሞም ወይ ስራሖም ድማ ከም ስዕብ ይኸውን ሓደ ነቲ ዓዲ ዘድሊ ዝኾነ ዓይነት ነገር ምምሕዳርን ምስላጥ ንኣብነት ንገዛ ዝስራሕ ዝሕረስ መጋሃጫ ዝኸውን ዝቓድርን ንሓደጋ ገባር ዝምደብን መሬት ምክልኻልን ሕጋዊ ተፈጻምነት ንኽህልዎን ብጉባእ ተሓሕዛ ማለት ዕቃቤታት መሬት ኣብ ግብሪ የውዕሉ ወይ ድማ ብዛዕባ ዞም ዝተጠቕሱ ዓይነታት መሬት ዝወፀ ሕግታት ዓዲ የፈጽሙ 2 ካልእ ናይ ዓዲ ትካል ወይ ንዓዲ ኣገልግሎት ዝህብ ከም ቤተ ክርስቲያን ወይ መስጊድ ቤት ትምህርቲ ባህላዊ ጥዕናውን ኣገልግሎት ዝህቡ ማእከላት ኣብ ምዕቃብን ምድንፋዕን ዓብ ተራ ይፃወቱን ንሓበራዊ ጥቕሚ ዝውዕል መሬት ከም መንገዲ ጎደና ሻኻ ቅርዓት መቓብር ዝኣመሰሉ ክፋላት መሬት ይኸልሉን ከከም ኣድላይነቱ ሸማግለታት ብምምራፅ ይከታተሉን ሕጋዊ ኣገልግሎት ይህቡን 3 ኣብ ባይቶ ዓዲ ዝጸደቐ ውሳኔታት ንኸይጥሓስን ንኸይፈርስን ይከላኸሉ ኣድላይ ምዝኸውን ድማ ነቲ ነዘፍረሰ ሰብ ከሲሶም ናብ ሕጊ ወይ ዳኛ የቕርቡ ንኣብነት ንነበራታት ዓዲ ስርሖም ከይሰርሑ ዝተቃወመ ወይ ንኸይዘርዑ ብሓይሊ ዝኸልከለ ሰብ ኣብ ክንዲ ነበራታት ሓላፍነት ወሲዶም ከሲሶም ናብ ሕጊ ኣቕሪቦም የቕፅዑ 4 ኣብ ማእከል ዓዲ ዝርከቡ ኣብ መንጎ ገዛውቲ ዘለዉ መንገድታትን ግፍሖም ይውስኑ ከምኡውን ሕዛእቲ ዓዲ ከም ሕዛእቲ ብዕራይ ማእስ ከም ሰዓር ይውስኑን የተግብሩን 5 ካልእ ኣብ ዘይተጠቕሰ ምስ ምንብባርን ምምሕዳርን ዓዲ ዝተተሓሓዘ
ከምስ ጉረባብቲ ጎደባ ዓድታት ዘሎ ርክብ ዝምልከት ከምኒ መንገዲ 40 ናይ ሓባር ጽርግያ ጠቃቅሙን ብዝምልከት አጠቃቅማ ወሓዝን ስተማይን ብዝምልከት ወዘተ ንዝኣመሰሉ ጉዳያቱን የማሓድሩን ውሳነታት ባይቶ የተግብሩን ሬዲዮ ኤረና ወዳእት ነገር እዚኣቶም ብባይቶ ዓዲ ዝምረጹ ኮይኖም ዓዲ ወኪሎም ንሓደ ዝተፈለየ ጉዳይ ከም ሓይሊ ዕማም ኮይኖም ይማጎቱ ወይ የፈጽሙ ንኣብነት ብዛዕባ ዋንነት ናይ መሬት ዓዲ ምስ ካልእ ዓዲ ወይ ጎደቦ ክርክር ምዘጋጥም ወዳእቲ ትነገር ኮይኖም ካብ ዓዲ ተወኪሎም ኣብ ክንድታ ዓዲ ኣብ ዝምልከቶ ቤት ፍርዲ ወይ ቤት ጽሕፈት ቀሪቦም ይከራኸሩ ይማወቱ ይዕረቑ ከምውን ይግባይ ይብሉ መዋእለ ስልጣኖም ምስ ዝሓዝዎ ጉዳይ የብቅዕ ኣብ ዝመጽእ ተመሳሳሊ ወይ ካልእ ዓይነት ጉዳይ ዓዲ ምስ ዘጋጥም መሊሶም ክምረጹን ከይምረጹን ይኽእሉ ነበሩ ዓቋሮ ወይ ጸረብቲ ብባይቶ ዓዲ ዝምረጹ ኮይኖም ብዝሒ ቁጽሪ ገባራይ ናይቲ ዓዲ ብዝርዝር ይሕዙ ናይ ሕርሻ መሬት ኣብ ዕጫ ቅድሚ ምውዳቑ ድማ ካብ ግብሪ ዝወፅእ ካብ ዕጫ ዝግለፍ ሓድሽ ኣብ ግብሪ ዝኣቱ ኣብ ዕጫ ዝሳተፍ ገባራይ ፍርቂ ግብሪ ጥራይ ዝብጽሖ ገባራይ ወዘተ ፈላልዮም ብስርዓት ይሕዙ እዚ ዘተግብርዎ ናይ ሕጊ ዓዲ ማለት ሕጊ እንዳባን መሰረት ዝገበረ ኮይኑ ዝሞተ ገባራይ ካብ ግብሪ ይወፅእ ተመርዒዩ ማለት መሲሉ ሓዳሩ ዝመስረተ ገባራይ ግብሪ ይረክብ ሰበይቱ ወይ ድማ ሰብኣያ ዝሞታ ሰበይቲ ማእምን ፍርቂ ግብሪ ትረክብ ሓድሽ ዕጫ ዝወድቕ መሬት እንተዘየሎ እቲ ሓድሽ ሓዳሩ ዝወፀ ገባራይ ካብ ሓደጋ ገባር መሬት ይወሃቦ ካልእን ኣብ ዝብሉ መትከላት ሕጊ እንዳባ ተመርኪሶም እዮም ዕደላ መሬት ዘደላድሉ ሰሓብቲ መጽዓን ብባይቶ ዓዲ ዝምረጹ ኮይኖም ንመንበሪ ገዛ መስርሒ ዝኸውን መሬት ጥሻ ንሓደ ብመነባበርቲ ዓዲ ዝተፈቕደሉ ገባራይ ካብቲ ዓዲ ንጥሻ ኢሉ ዝመደቦ ማለት ዝኸለሎ መሬት ዓቂኖም ይህቡ ኳደረታት ናይ ዓዲ ኳደረ መብዛሕትኡ ግዜ ሓደ ሰብ ኮይኑ ብባይቶ ዓዲ ድማ ይምረጽ ኣብ ትሕቲ ጭቃ ዓዲ ኮይኑ ካብ መንግስቲ ኾነ ካብ ካልእ ዝመጸ መልእኽታት መጸዋዕታ ወዘተ ናብ ዝምልከቶ ይመሓላለፍ ተለኣኻይ ናይ ጭቃ ዓዲ ኮይኑ ተልእኹ የተግበር ንኣብነት ኣብ በሪኽ ቦታ ኮይኑ ባይቶ ይጽውዕ ካልእ ስምዕታን መልእኽትን እንተለውን ንህዝቢ ዓዲ ብዓውታን ብዝስማዕ ኣገባብን ይመሓላለፍ ንሱ ተዘየሎ መብዛሕትኡ ግዜ ሰበይቱያ ነቲ ስርሑ ኣብ ክንድኡ ኮይና ትሰርሖ ዝነበረት ዓቐን ናይ ዓስቢ ኣገልግሎቱ ካብ ዓዲ ናብ ዓዲ ይፈላለ ነበረ እንተኾነ ኣብ ገለገለ ዓድታት ኣብ ዓመት ኣብ ግዜ ቀውዒ ዝተወሰነ ዓቐን እኽሊ ካብ ገባሩ ይወሃቦ ኣብ ገለገለ ቦታታት ድማ ዝተወሰነ ዝሕረስ ግራት ይወሃቦ ካብ ዝወፃኢ ኣብ ገለገለ ዓድታት እቲ ኳደረ ብዘይ ክፍሊትን ኩለን ስድራ ቤታት ዓዲ ብሰማማዓሉን ኣገባብ ንዝተወሰነ ግዜ በብተራ ኳደረታት ይኾና ነበራታት ወይ ዘርዖ ሕርሻውን ዝተሓዝአ መሬት በቶም መነባብርቲ ዓዲ ተመሪጾም ንዝተወሰነ ክፋል መሬት ንኽሕሉ ዝተፈቕደሎም ገባሮ እዮም እዚኦም ከከም ኩነታቱ ሓደ ወይ ድማ ብዙሓት ክኾኑ ይኽእሉ ገለ ካብዚኣቶም ናይ መሬት ሕርሻ ዘርዖ ነበራታት ክኾኑ ከለዉ ገለ ካብኣቶም ድማ ናይ ሳዕሪ ወይ ሕዛእቲ እዮም ጸማኦም ድማ ኣብ ቀውዒ ካብ ገባር እኽሊ ይኽፈሎም ከምኡውን ኣብ ግዜ ሓልወኦም ንገለ ብዘየገባብ ንከብቲ ሳዕሪ ኣብ ሕዛእቲ ዘብልዑን ከብቶም ብዘይፍቑድ መንገዲ ኣብ መሬት ሕርሻ ዘፈሩን ደቂ ዓዲ ይኹኑ ደቂ ጎደቦ ዓድታት ዘኒቦም ወይ ድማ ዘሪዖም መብዛሕትኡ ግዜ ብእኽሊ ቀጽዕዎም
እቲ ብመቕጻዕቲ ዝተኣከበ እኽሊ ድማ ንዖም ይወስድዎ ኣብ ገለገለ ዓድታት ድማ ብዝሕ ዝበሉ ብነበራታት ዝፈለጡ ካብ ካልእ ዓዲ ብዘይግባእ ኣገባብ ኣብ ናይ ሕርሻን ሳዕርን ሕዛእቲን ዝመጻ ኸብቲ ወይ እውን ካብ ካልእ ዓዲ መጺኦም ዕንፀይቲ ኮነ ካልእ ናይ ዓዲ ንብረት ዝምንዝዑ ሰባት ይቐጽዑ ወይ ይዘርዑ ነዚ ድማዮም ኣበው ነብራ የነብር ሕጊ የኸበር ብምባል ነዚ ዘንጸባርቕ ምስላ ዘዘውትሩ ዝነበሩ ከምቲ ቀዲምና ዝጠቐስናዮ ንዓድን መሬትን ኩሉ ዝጣበቐለንን ዝሞተለንን ዝኾነ ሰብ ምስ ዓዱ ጥቡቕ ዝኾነ ካብ ጥንትያ ትሒዙ ዝመሓላለፍ ዝምድና ኣለዎ ዓድኻ ክዝመት ዓይንኻ ይትጠዓመት ዝበሃል ድማ ነዚዩ ንብዙሓት ሰባት ፍቕሪ ናይ ሃገሮም ካብ ፍቕሪ ናይ ዓዶም ተበጊሱ ዝተላዕለዩ ክበሃል ይከኣል ስለዚ መበገሲ ፍቕሪ ሃገር ፍቕሪ ዝተወለድካሉን ዝዓብኻሉን ዓዲ እዩ ስለ ዝኾነ ድማ መብዛሕትኡ ሰብ ይትረፍዶ ብሂወት ከሎ ብዛዕባ ናይ ዓዱ ኩነታት ምግዳስ ምስ ሞተ እውን ኣብ ዓዱ ክቕበር ከም ዝደሊ ለበዋ ይገብር ክሳብ ካብ ስግር ባሕሪ ብምጓዓዝ ድማ ሬሳ መዋቲ ኣብታ ዝተወለደላ ዓዱን ዓዲ ኣቦታቱን ይቕበር እዚ ኩሉ ክሳብ ካብ ርሑቕ ተጓዒዙ ኣብ ዓዱ ክቕበር ከም ዝደሊ ዝገብሮ ነገር እቲ ሓቀኛን ዘይሃስስ ፍቕሪ ዓዱን ህዝቡን መቐጸልታት ገና ብቆልዑ ከሎ ኣብ ገዝኡን ኣብ ዓዱን ዘጥረዮ ፍቕሪ ምዃኑ ርዱእ ይኸውን ሓቀኛ ፍቕሪ ሃገር ዝጅመር ኣብ ገዛ ምስ ወለዱን ኣሕዋቱን ኮይኑ ብፍላይ ኣብ ግዜ ማዕድን ግዜ ድቃስን ዝገብሮም እንቅስቃስን ወግዕን ከምኡውን ምስ መዛንኡ ኣብ ቅርዓት ዓዱ ኮነ ኣብ በረኻ ጉስነት ከሎ ዝገብሮ ዝነበረ ዓይነት ፀወታታት ከም ሓንዳይ ኣርኩብ ሻውኪ ቃርሳይ ጥምቢ ቡቻ ተወሰጥ ያህለለ ፍትለ ሃክቲ ጭርጭራ ዓበደ ማይዶ ጸባ ኣስቲ ሕንቆ ኣሰባብራ ቆቋሕ ከምኡውን ፍሉያታ ወግዕታት ከም ጽውጽዋይ የላኻ የላኻ ኣዝግነኒ ሕንቅል ሕንቅሊተይ ዲሞይ ዳ ዲሞይ ወዘተ ዝኣመሰሉ ምጥቃስ ይከኣል ኣብ በረኻ ብጉስነት ከለውን ኩሉ ትፍረ ጸጋ መሬት ዓዱ ዝኾነ ምቁር ተፈጥራዊ ፍረታት በረኻ ከም በለስ ምጥሖ ለሉዕ ሕሞር ሙልዖ ዓየ ኣውሒ ጋባ ዓንጎ ሽንጦ ብሽኮ ወዘተ ኩሉ ተደማሚሩ ኣብ ዝኸድካ ኸድካ ዘይሃስስ ክሳዕ ዕለተ ሞት እናተዘከረ ዝነብር መዳርግቲ ዘይብሉ ካብ መሬቱን ህዝቡን ዝነቐለ ፍቕሪ ዓዲ ዝወለዶ ኮይኑ ዘለኣለማዊ ዝኾነ ፍቕሪ ናይ ሃገር ይፈጥረሉ ክቡራት ተኸታተልቲ እዚ ተኸታተልኩሞ ጽሑፍ በረኻት ቀዳሞት ዘርእስታ መጽሓፍ ብኢንጂነር ክብረአብ ተወልደ ብርሃንን ዶክተር ሙሴ ተስፋ ጊዮርጊስን ዝቐረበት መጽሓፍ ዝተወስደ ትሕዝቶ እዩ ሬድዮ ኤረና ፍትዋት ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና